ሰላም ሰላም ዝኸበርኩም ኣሕዋት፣ ከመይ ትቐንዩ? ኩላትኩም ኣኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ ድማኒ ኣዝያ ጥዕምቲ ኬክ ክንሰርሕ ኢና። ናይ ስትሮበሪ ጣዕሚ ዘለዋ ማለት እዩ። ክትፈትውዋ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። ነተን ኩሉ ግዜ ኮመንት እንዳጸሓፍክን፣ ሼር ላይክ እንዳገበርክን ተተባብዓኒ ከዓኒ ንኹልኻትክን ብልቢ የመስግነክን ማለት እዩ። ሕጂ እምበኣረይ ናብቲ ኣሰራርሓ ክንኣቱ ኢና። መጀመርታ እምበኣር ኣብ ሓደ ዕሙቕ ዝበለ ሸሓኒ ንመስርሒ ዝኾነና ማለት እዩ፣ ሰለስተ እንቃቑሖ ናይ ሩም ቴምፕሬቸር ዘለዎ ማለት እዩ፣ ካብ ፍሪጅ ኣውፂእናዮ ዝፀናሕና ክገብር እየ። ሕጂ እቲ እንቃቑሖና ካብ ፍሪጅ ኣውፂእናዮ ክንፀንሕ ከለና ነቲ ኬክ ክንሰርሖ ከለና ኣይወድቕን ማለት እዩ። እንተ ደኣ ዝሑል ኮይኑ፣ ኣብ ኦቨን ምስ ኣተወ ከውድቖ ይኽእል እዩ። ቅድሚ ምስራሕና ግን ፍርቂ ሰዓት ገለ ኣቢልና እንተ ደኣ ኣውፂእናዮ፣ ኖርማል ሙቐት ይህልዎ ማለት እዩ። ቀፂለ እምበኣር ሕጂ፣ ቫኒላ ገይረሉ ኣለኹ፣ ሓደ ማንካ ማለት እዩ። ንስኻትክን፣ ቫኒላ ሽጉር ክትጥቀማ ትኽእላ ኢኽን። ኣነ ብዚ ፈሳሲ እየ ተጠቂመ። ቀፂለ ከዓኒ ሓንቲ ኩባያ ከዓኒ ሽኮር ማለት እያ። መጀመርታ ነታ ፍርቂ ክወቕዓ እየ፣ መይስ ከዓ እታ ፍርቂ ማለት እዩ። ኣብዚ ሕጂ ተጠቂመ ዘለኹ እዚ ናይ ኬክ መውቅዒ ማለት እዩ። ብኡ ገይረ ክወቕዓ፣ ኤሌክትሪክ እየ ተጠቂመ። ብኢድክን እውን ክትጥቀማ ትኽእላ ኢኽን። ቁሩብ ግዜ ስለ ዝወስድ ማለት እዩ ብኢድካ። ኤሌክትሪክ እንተኾይኑ ግን ነቲ ይሕግዘካ ማለት እዩ። ነቲ ሽኮር ኣጸቢቑ ክሳብ ዝሓቅቕ፣ ክንወቕዖ ኣለና። ምኽንያቱ፣ እቲ እንቃቑሖ እውን ሕብሩ ክቕይር ኣለዎ። ከምኡ ክንገብር ከለና እዩ እቲ ኬክና ጽቡቕ ድወጽእ ማለት እዩ። ሕጂ ክሳብ ድጽዕዱ እቲ እንቃቑሖ ምስቲ ሽኮር ኣጸቢቕና፣ ካብ ብጫስ ናብ ብርህ ዝበለ ሕብሪ ክሳብ ዝኸውን ማለት እዩ። ከምዚ ትርእዮ ዘለኽን ከመይ ነይሩ፣ ከመይ ተቐይሩ፣ ከምዚ ትርእዮ ዘለኽን ማለት እዩ። ሕጂ እምበኣረይ ቀጺለ ከዓኒ ርብዒ ጎደል ኩባያ ከዓኒ፣ ዘይቲ ክገብር እየ። ዓቐን ሕጂ ኩሉ ኣብ ታሕቲ ክገድፈልክን እየ። ከምዚኣ ገይረ ሓንሳብ ምስ ሓዋወስኳ እምበኣረይ፣ ቀጺለ ከዓኒ ሓንቲ ኩባያ ከዓኒ ጻባ ማለት እዩ። ሕጂ እዛ ጻባ ከዓ ልክዕ ከምቲ እንቃቑሖ ኣውፅኤዮ ዝጸናሕኩ፣ ነታ ጻባ ከዓ ኣውፅኤያ ክጸንሕ ኣለኒ ካብ ፍሪጅ ማለት እዩ። ሕጂ እምበኣር ከምዚኣ ገይረ ኩላትን ምስ ሓዋወስኩን ማለት እዩ። ሕጂ እዚ ናይ ኤሌክትሪክ ኣየድልየናን እዩ። ሕሩጭ ክነእቱ ከለና በነነን ስለ ዝብል፣ ብኢድና ተገበርናዮ ተመራጺ ማለት እዩ። ሕጂ እቲ ሕሩጭና ከዓ እንዳነፈና ክንጥቀም ኢና። ሕጂ ብዚ ክልተ ኩባያ ከዓኒ ሕሩጭ ከድልየኒ እዩ። መጀመርታ ሓንቲ ኩባያ ገይረ ክነፍያ እየ፣ ከምዚ ትርእዮ ዘለኽን ማለት እዩ። ሕጂ ከምቲ ዝበልኩኽን ኣነ ብዚ፣ ኩሉ ግዜ ብኢደ እየ ዝጥቀም፣ ሕሩጭ ከእቱ ከለኹ ብኢድካ ምውቃዕ ደስ ብለን ማለት እዩ። ከምዚ ትርእዮ ዘለኽን ግዜ ኣይወስድን እዩ፣ ከምቲ ሽኮርን እንቃቑሖን ኣይኮነን። ኣብዚ፣ ቅልጥፍ ኢሉ እዩ ዝተሓዋወሰልካ። እዚኣ ከዓ እታ ካልኣይቲ ኩባያ ማለት እያ። ሕጂ ብዚኣ፣ ክልተ ማንካ፣ እዚ ኮርን ስታርች ማለት እዩ። እዚ ናይ ሕሩጭ፣ ናይ ዕፉን ሕሩጭ ማለት እዩ። እዚ ትርእዮ ዘለኽን ክልተ ማንካ ገይረሉ ኣለኹ። ሓንቲ ማንካ ከዓኒ ቤኪንግ ፓውደር ማለት እዩ። እዚኣ ከዓ ቤኪንግ ፓውደር ማለት እያ። ሕጂ እቲ ኮርን ስታርች ነእትወሉ፣ ነቲ ኬክና ሓፍ ንኽብል ይሕግዞ እዩ፣ የፍኩሶ እዩ ከዓኒ። ሕጂ ከምዚኣ ገይረ ነፍየ ኩላተን ምስ ገበርኮን እምበኣር ሕጂ ንእሽተይ ከዓኒ ጨው ከዓ ገይረሉ ኣለኹ። ኩሉ ግዜ ኬክ ገለ ክንሰርሕ ከለና ንእሽተይ ጨው የድልዮ እዩ፣ ምኽንያቱ ነቲ ጣዕሚ ንኸወፅእ ማለት እዩ። ሕጂ እምበኣረይ ከምዚኣ ትሪኣ ዘለኽን ብኢደይ ናብ ሓደ ወገን ማለት እዩ። ናብ ሓደ ወገን እንዳገበርኩ ኩለን ሓዋዊሰን ኣለኹ። ቀልጢፉ እዩ ሕውስውስ ዝብል ከምዚ ትሪኦ ዘለኽን በቃ። እዚ ሕጂ፣ እቲ ናቱ ቢሖቕ ከምዚ፣ ዕሩይ ሓፊስ ገለ ኣይኮነን፣ ኖርማል እዩ። ከምዚኣ ሕጂ እዚኣ በቃ ተዳልያ ኣላ ማለት እዩ። ሕጂ ኣብቲ ፎርኖ ደእትወሉ ባዴላ ማለት እዩ። ኣነ እዚ ከቢብ ተጠቂመ ኣለኹ፣ መኽፈቲ ዘለዎ ማለት እዩ። ሕጂ ብታሕቲ፣ ባተር ገይረሉ ኣለኹ። ብጎኒ ኣነ ኣይለኽዮን እየ፣ ምኽንያቱ እንተ ደኣ ዝኾነ ናይ ዘይቲ ዓይነት እንተ ደኣ ኣለዎ ብጎኒ እንተ ደኣ ለኺናዮ ዕርዩ፣ ብማእኸል ጥራሕ እዩ ሓፍ ድብል እቲ ኬክና። እቲ ጎኒ፣ ናይቲ ዘይቲ ስለ ዝሕዞ ሸተት ኢሉ ንታሕቲ ይወርድ እዩ። ኣብ ማእኸል ጥራሕ እየ ድለኽያ እታ ታሕቲ ማለት እዩ። እዚኣ ከዓ ሕጂ ምስ ገልበጥኳ ከምዚኣ ኮይና ኣላ ማለት እያ። ክልተ ሰለስተ ግዜ ኣብቲ ጣውላና ህርም ህርም ኣቢልና ነቲ ኣየር ኣብ ውሽጢ ዘሎ ውፅእ ምስ በለ እዚኣ ሕጂ ኣብ ፎርኖ ክትበስል እትያ ኣለኹ። ኣብ 350 ክሳብ 45 ክሳብ 50 ደቂቕ ማለት እዩ። ከከም ዓይነት ፎርኖና ማለት እዩ። ፎርኖና ግዴታ ክንፈልጦ ኣለና። ሕጂ እምበኣረይ እዚ ከዓኒ ስትሮበሪ ማለት እዩ። ሕጂ እዚ ኣብዚ ከባቢ ሓደ ኩባያን ፈረቓን ኣቢለ ተጠቂመ ኣለኹ። እቲ ናይቲ ስትሮበሪ እቲ ኣቑፅልቲ ገለምታት እንዳልዓልኩ ማለት እየ። ሕጂ ነዚ ናቲ ኬክና ድኾነና ማለት እዩ ኣብ ድስቲ እየ ድገብሮ ዘለኹ። ነዚ ሕጂ ከባቢ ርብዒ ኩባያ ሽኮር ገይረሉ ኣለኹ። ሕጂ ብዚ እንተ ደኣ እቲ ስትሮበሪ ናትክን ጥዑም ኮይኑ ሽኮር ተውሕዳሉ ማለት እዩ። እዚ ግን ቁሩብ ምርር ዝበለ ስለ ዝነበረ እየ ርብዒ ኩባያ ገይረሉ ዘለኹ። ቀፂለ ከዓ ርብዒ ኩባያ ከዓ ማይ ገይረሉ ኣለኹ ማለት እዩ። ሕጂ እዚ ኣብ ሓዊ ክንሰኽትቶ ኢና። ከምዚ መልመላታ ንሰርሕ ማለት እዩ። ግን ቁሩብ ቅጥን ዝበለ ኢና ክንገብሮ። ሕጂ እምበኣረይ ከምዚ ኢሉ ሓንሳብ ፍልሕ ምስ በለ ከምዚ ምስ ጀመረ ብመጨፍለቒ ገይረ ነተን ስትሮበሪ ማለት እዩ ክጨፋለቆ ክጅምር እየ። ከምዚ ትሪኦ ዘለኽን ወላ ብፋርኬታ እውን ክትገብሮ ትኽእላ ኢኽን። ሕጂ ኩሉ ይኮነን ጨፋሊቐዮ። በቃ እቲ ኣብኡ ከሎ ጭፍለቕ ጭፍለቕ ኢሉ ዘሎ ዕርዩ ኣይደኸመን ማለት እየ። ከምዚ ትሪኦ ዘለኽን ሕጂ ብዚ እንተ ደኣ ብዝሕ ዝበለ ደሊኽን ከዓኒ ክልተ ኩባያ፣ ክልተ ኩባያን ፈረቓን ክትገብሮ ትኽእላ ኢኽን። ናይቲ ስትሮበሪ ጣዕሚ ብርትዕ ዝበለ ተደሊኽን ማለት እዩ። እዚ ግን ኖርማል ዓቐን ዝነበረ ማለት እዩ። ሕጂ እምበኣረይ እዚ ከዓኒ ነቲ ክሬምና ድኸውን ማለት እዩ። እዚ ሕጂ ሄቪ ዊፒንግ ክሪም ማለት እዩ። ሓደ ኩባያን ፈረቓን ተጠቂመ ኣለኹ። ቀፂለ ከዓኒ ከባቢ ሰለስተ ማንካ ከዓኒ ሽኮር ገይረ ኣለኹ። ከምኡ ድማ ንእሽተይ ቫኒላ ማለት እዩ። ሕጂ ብዚ ክሬም ሻንቲ እውን ክትጥቀማ ትኽእላ ኢኽን። እዚ ሕሩጭ ማለት እዩ፣ ብፃባ ዝውቃዕ ከምኡ እውን ክትጥቀማ ትኽእላ ኢኽን። እዚ ሕጂ ንመሸለሚ ንጥቀመሉ ማለት እዩ። ወቂዕና ከምዚ ምስ ኮነ ከምዚ ትሪኦ ዘለኽን በቃ ይእኺሉ ኣሎ ማለት እዩ። እንተ ደኣ ዕሪና ወቂዕናዮ እዚ ሕጂ ናብ ጠስሚ ወይ ከዓ ለኻይ ስለ ዝቕየር ኣወቃቅዓና ቁሩብ ክትሕዝ ምስ ኣበለ ክነቋርፆ ኣለና። ሕጂ እምበኣረይ እዚኣ ከዓኒ ኣዳልየ ወዲአ ኣለኹ ማለት እየ። ኬክና ከዓኒ በሲላ ከምዚኣ ወፂኣ ኣላ ከምዛ ትሪኣ ዘለኽን ማለት እዩ። ሕጂ ብዝኾነ ጌርና ክንሪኣ በሲላ ኣይበሰለትን። ኩሉ ግዜ በሲሉ ክንርኢ እንተ ደኣ ኮይንና ኣብ ማእኸል ኢና ንርኢ። ምክንያቱ ኣብ ማእኸል እዩ ብዙሕ ግዜ ከይበሰለ ዝተርፍ ማለት እዩ። እቲ ፀግዒ እኳ ቀልጢፉ ስለ ዝበስል ወላ ሓንቲ ኣይብለካን ማለት ኣይነግረካን ናይቲ ኬክ። ሕጂ እምበኣር እታ ኬክ ሓንሳብ ምስ ዝሓለት ሕጂ እዚ ግፍሕ ዝበለ ዝኾነ ከቢብ ነገር ማለት እዩ ኣምፂአ ከምዚ እንዳገበርኩ ነታ ኬክ ኩላ ከንኩላ እየ ማለት እዩ። ከፋት ከፋት ክገብረላ እየ። ሕጂ ብዚ እንተ ደኣ ደሊኽን መጀመርታ ዝኾነ ፈሳሲ ክትገብራሉ ትኽእላ ኢኽን፣ ወይ ከዓ ነቲ ስትሮበሪ ኣቕጥን ኣቢልክን እውን ክሳብ ውሽጢ ክበፅሕ እንተ ደኣ ደሊኽንኦ ጣዕሚ ናይቲ ስትሮበሪ ኣቕጥን ኣብልኦ ኢኽን። ነቲ ስትሮበሪ ኣብዚ ጌርናዮ ዘለና እዚ ሶስ ማለት እዩ። እንተ ደኣ ብላዕልን ቁሩብተይ እንተ ደኣ ደሊኽን ከዓ ከምዚ ኣነ ገይረዮ ዘለኹ ማለት እየ። እንተ ደኣ ኣብዝሕ ኣቢልክንኦ ወይ ማይ እንተ ደኣ ኣሎ ክሳብ ታሕቲ ክበፅሕ ይኽእል ማለት እዩ። ሕጂ እምበኣረይ እቲ ፈሳሲ ንውሽጢ ኣትዩ ኣሎ፣ እቲ ፍሪፍሪ ዝበለ ከዓ ኣብ ላዕሊ ከምዚ ኮይኑ ኣሎ ማለት እዩ። ሕጂ እዚኣ ለኻኺ ከምዚ ገይረ ምስ ለኸኽዋ ማለት እዩ ክኸፍተ እየ። ከፊተ ኣብቲ ዝቕርበሉ ሸሓኒ ኣብኡ ከለኹ ኣብኡ ገይረያ ኣለኹ ማለት እየ። እዚ ከዓኒ እቲ ዊፕ ክሪም ማለት እዩ ኣዳሊናዮ ዝፀናሕና ወቂዐ ኣብ ፍሪጅ ኣእትየዮ ነይረ፣ ንዑ ከዓ ኣውፅአዮ ኣለኹ። ሕጂ እዚ እዛ ኬክ ክስርሓ እንተ ደኣ ደሊኽን ግዴታ ኣይኮነን ክሪም ገለ ክትገብራላ፣ ኣብኡ ከለኽን እውን ትኸውን እያ። ግን ዝበዝሕ ግዜ ስትሮበሪ ምስ ክሪም ስለ ዝኸይድ ጥዑም እዩ፣ ክልቲኡ ብሓንሳብ ጣዕሚ ኣለዎ። ከምዚ ገይረ ናይ ታህዋኸ ገይረ ከማነ ዕሬ ኣይሸላለምኳን። ናይ ታህዋኸ ኣብኡ ከለኹ ገይረ ከምዚ ትሪኦ ዘለኽን ከምዚኣ ገይረ ኩላ ምስ ለኻኽዋ ማለት እዩ። ሬታ ምስ ለኻኽዎ ካብቲ ክሬምና ማለት እዩ። ብላዕሊ ከዓኒ ስትሮበሪ ኣምፂኤ ንሓንቲ ኣብ ኣርባዕተ እንዳመቐልኩ ማለት እየ። ከምዚ ገይረ ሸሊመያ ማለት እየ። እዚኣ ሕጂ ተዳልያ ከምዚኣ ኮይና ኣላ፣ ከምዛ ትሪኣ ዘለኽን። እዚ ሕጂ ግድን ኣይኮነን ዝኾነ ውራይ ክህልወካ ወይ ዝኾነ ነገር ክህልወካ፣ በርዝደይ ድዩ ዝኾነ ንዓኻ እውን ኣብ ገዛ ክትገብሮ ትኽእል ማለት እዩ። ከምዚ ቀዳመ ሰንበት ክኸውን ከሎ ምስ ፋሚሊ፣ ምስ ደቅኻ ኮፍ ኢልካ ቡን ክትሰቲ ከለኻ ወይ ዝኾነ ብሓንሳብ ግዜ ክትሕልፍ ከለኻ ማለት እዩ። ከምዚ ጌርካ እውን ክትቅርብ ትኽእል ኢኻ ማለት እዩ። ሕጂ እምበኣር ምስ ቆረፅናዮ ከዓ ውሽጣ ረኣዮ፣ ናይቲ ስትሮበሪ ንውሽጢ ዝኣተወ ሕልፍ ሕልፍ ኢሉ ማለት እዩ። ጣዕማ ክነግረክን ኣይክእልን እየ። እታ ኬክ ብጣዕሚ እያ ጥዕምቲ። ስትሮበሪ ፍልይ ዝበለ ፍሌቨር እዩ ዝህቦ ነቲ ኬክ ኮይኑ ድዩ ኣብ ዝኾነ ክነእትዎ ከለና ጣዕሚ ከዓ ኣለዎ፣ ጨና እውን ኣለዎ። ብጣዕሚ ጥዕምቲ ነይራ። ክትፍትንኣ ተስፋ ገብር ማለት እዩ። እንተ ደኣ ደስ ኢላትክን ክሳብ ኣብዚ መጨረሻ እንተ ደኣ በፂሕክን ከዓኒ ሼር በልኦ ኢኽን ናብ ካልኦት ኣሕዋት፣ ናብ ፋሚሊ ማለት እዩ። ከምዚ እምበኣር ኣብ መጨረሻ ናይዛ ቪድዮ በፂሐ ኣለኹ። ክሳብ ብካልእ ቪድዮ ድምለሰክን ከዓ ንኩልኻትክን ኣብ ዘለኽንኦ ሰሰናዩ።